ክቡራት ኣሕዋተይ፣ እንቋዕ ደሓን መጻኽን። ስመይ ኤደን እበሃል። ሎማዓንቲ ከዓኒ ዝኾነት ሓራስ ማለት እዩ። ምስ ሓረስካ ብድሕሪኡ ከመይ ጌርካ እቲ ከብድኻ ከይዝርገፍ ምእንቲ፣ ከመይ ጌርካ ናብቲ ንቡር ትመልሶ፣ ሓደ ሓደ ነገራት ዝተማሃርኩ ኣብዚ ቁሩብ ግዜ ምሳኻትክን ከካፍለክን እየ። ክትፈትውኣ ተስፋ ይገብር። የቐንየለይ ክቡራት ኣሕዋተይ። ኦኬ፣ እምበኣር ክቡራት ኣሕዋተይ፣ ኣነ ብዛ ዓዲ እየ ርእየዮ ማለት እዩ። ከምስ ብዙሕ ኣይንፈልጥን ኢና ነርና። ኣብ ዓድና ተስተውዕላ ነርክን እንተኾንክን ኣዴታትና ቅናት ገይረን ይኣስርኡ ነይረን ከብደን። That's why ኩሉ ሻዕ ሓሪሰን ምስ ወድኣ ከብዲ ብዙሕ ኣይነበረንን ማለት እዩ። ኣብዛ ዓዲ ከዓኒ ዕጣቕ ኣሎ ማለት እዩ፣ ናይ ሓራስ ንበይኑ ዝስራሕ። ብፍላይ ከዓ ብኦፕሬሽን እንተ ደኣ ወሊድካ፣ ከብድኻ ስለ ኦፕሬሽን ገይሮም ስለ ዝሓርዱኻ፣ እንታይ ይኸውን መሲልክን፣ እቲ ኦርጋን ናህና ዘል ይብል ማለት እዩ። ሕጂ ሽዑ ሽዑ ተደይ መሊስካዮ ናብቲ ንቡር፣ ከምኡ ኢሉ ይተርፍ። That's why ከብድና ኩሉ ግዜ ንባላሾ ምስ ወለድና ማለት እዩ። ግን እዚ ዕጣቕ ዝብለክን ዘለኹ ካብ ላዕሊ ክሳብ ታሕቲ እዩ መዕጠቒ። ኦፕሬሽን ተጌርካ ካብ 6 መዓልቲ ጀሚርካ ክትገብሮ ትኽእል ኢኻ። እንተ ብኖርማል ወሊድካ ከዓ ሽዑ ሽዑ ሕርስ ምስ ኣበልካ ትገብሮ ትኽእል ኢኻ ማለት እዩ። ትዕጠቖ፣ ሽዑ እቲ ከብድኻ ናብቲ ንቡር ይምለስ። ሕራይ እምበኣር ኣሕዋተይ፣ እቲ ናይ ሓራስ ማለት እዩ፣ ከምዚ እዩ ዝመስል። ካብ ላዕሊ ክሳብ ታሕቲ ጽቡቕ ገይሩ እዩ ዝኣስረካ። እቲ ከብድኻ ርኢኽንኦ ምስ ከምዚ ኢሉ ተዘርጊፉ ዝነበረ እርንብ የብሎ ማለት እዩ ኣብ ሓጺር ግዜ። ኣብዚ ዓዲ ብዘይ ከምኡ ኣይዛወራን እየን። ንሕና ብዙሕ ኣይፈለጥናዮ ነርና። ግን ብዝተኻእለክን መጠን ገዚእኽን ፈትኖ ኢኽን። ኣነስ ናይ ብሓቂ እዩ ዘጣዕሰኒ ደይፈለጥክዎ ማለት እዩ። ብፍላይ እዚአን ኖርማል ተሓርሳ ንዓኻትክን ብጣዕሚ ቀልጢፍ እዩ ዝሕግዘክን። በብዓይነቱ ኣለክን። ኣብ ኣማዞን እየ እዚ ስእልታት ረኺበዮ ንዓኻትክን ኢለ። ድሕረይ ከዓ እንታይ ከም ዝገብረልካ ኩሉ እዩ ዝገልጸልካ ማለት እዩ። ብፍላይ ሕጂ ተሪኢኽኖ እዚኣ ስእሊ ኣብቲ ላዕሊ ከመይ ከም ዘለኻ፣ ኣብ ታሕቲ ከዓኒ ከመይ ገይሩ ከም ዘዕረየካ ከዓ ትሪኦ ኣለኽን። So ጽቡቅ ገይረ ገሊጸልክን ክኸውን ከዓ ተስፋ ይገብር። እዚ ከዓኒ ከብድኻ የቕጥነካ፣ እቲ ጠልጠል ድብል ቆርበትካ የልግሶ፣ ሕቖ ሕማም የጉድለልካ ማለት እዩ ካብ ዘሕመካ። ምስኡ ከዓኒ ስትሬች ማርክ ደይብልካ ትኸውን ማለት እዩ፣ ኣብ ከብድኻ ዘሎ የጥፍኦ። እንደገና ከዓኒ ጡብ ክተጥቡ ከለኻ ከዓ ይሕግዘካ ማለት እዩ። ሕቖኻ ከዓ ይሕመካን እዩ። ብዙሓት ኣሕዋት ኢኽን ብዛዕባ እዚኣ ሓቲትክናኒ እሞ መሊሰልክን ክኸውን ከዓ ተስፋ ይገብር። ሕጂ እሱ እየ ከርእየክን ደልየ ሎማዓንቲ። ሓደ ሓደ ስእልታት ኣሎ ዘቐመጥኮ፣ እሱ ፖስት ክገብረልክን እየ። ምስኡ ከዓኒ ምስ ረጎድካ ከዓ ማለት እዩ፣ ከምዚ ሕጂ ንሕና ረጒድናዮ ዘለና ናቱ ከዓ ኣሎ መዕጠቒ ማለት እዩ፣ ክሮሰት ኣሎ። እቲ ኣነ ዝፈትኽዎ ማለት እዩ፣ ከርእየክን እየ በብሓደ። ሕጂ ኣነ ገይረ ከማን ኣለኹ፣ ሓደ ከርእየክን እየ። ናይ ብሓቂ ከማን 10 ፓውንድ ኣጉዲለ እዛ ወርሒ እዚኣ ኣብ ዳየት ኣትየ ኣለኹ። ምስኡ ከዓ ኤክሰርሳይዝ እገብር ማለት እዩ። እዚ ከዓ ይዕጠቖ ከብደይ ቁርብትለይ ካብቲ ዝነበርኮ ናይ መድሃኒት ገለ ረጒደ ኢለክን ነይረ። ካብኡ ቁርብትለይ ሕሽ ኢሉኒ ማለት እዩ። 10 ፓውንድ ብዙሕ እዩ። ብዙሕ እዩ። ኣብ ሓደ ወርሒ ከባቢ ኣጉዲለዮ ዘለኹ። ከምኡ እንዳገበርኩ ናብቲ ዝነበርኩ ክምለስ ከዓ ተስፋ ገብር። So ከርእየክን እየ በብሓደ። ካብ ኣማዞን እየ ገዚአዮ ኣነ ማለት እዩ። መጀመርያ ሻርኔራ ደለዎ ገዚአ ነይረ። እቲ ሻርኔራ ክንዲ ድልዱል ኣይኮነን። እንደገና ከዓ እቲ ሳይዝ ዝገዛእክዎ ብጣዕሚ ካብቲ ኖርማል ሳይዝ ኣጸቢቑ ንኢሱ። እቲ ኩሉ ሻዕ ክትገዝኦ ከለኽን ክልተ ሳይዝ ኣዕብይ ኣቢልክን ግዝኦ፣ ምክንያቱ ቀጥ ስለ ዝበለ። እዚ ከምዚ ክሮሰት ጃሕር ቀይረዮ ማለት እዩ። መሊሰሎም ካልእ ቀይረዮ። እዚ ክሮሰት ግና ኣብ ሓንቲ ዝገብራ ምሽ ምስ ቀጠንካ እቲኣ ሓንቲ፣ ምስ ቀጠንካ ከዓ ሰለስተ ግዜ፣ ሕጂ ንሰለስተ ሳይዝ ትጥቀመላ ትኽእል ማለት እዩ። ድሕሪ እሱ ምስ ወዳእካ ከዓ ካልእ ሳይዝ ትገዝእ ማለት እዩ። ከርእየክን እየ በብሓደ። ክትሪኦ ኢለ ክቡራት ኣሕዋት፣ እዚ ናይ ቻርኔራ መጀመርያ ዝገዛእኽዎ ከምዚ እዩ ነይሩ። ዳሕራይ መሊሰዮ ማለት እዩ። ምክንያቱ እዚ ክሮሰት ንሰለስተ ግዜ ክትጥቀመሉ ትኽእል፣ 3 ኢንች ኣለዎ ኤክስትራ ማለት እዩ። ብኸምኡ እየ ፈትየዮ። ንዝኾነ ስቕ ኢለ ዳሕና ኣብቲ ኢንባክስ ኣብኡ ክገብረልክን እየ። ክቡራት ኣሕዋተይ፣ ኣብዚኣ ዝሓለፈ ሓንቲ ወርሒ ዳርጋ 10 ፓውንድ ቀኒሰ ማለት እዩ። ናይ መድሃኒት ቁርትለይ ረጒደ ኣለኹ ገለ መለ ኢለክን ነይረ። So ዎክ ክገብር ጀሚረ፣ ኤክሰርሳይዝ ክገብር ጀሚረ። ምስኡ ከዓኒ እዚ ዌስት ትሬነር ከምኡ ከዓ ጥቀሚ። ትሪም ገብረካ እዩ እዚ። እቲ መጀመርያ እዚ ሻርኔራ እየ ገዚአ ነይረ። እቲ ሻርኔራ ተረኣኽዎስ ክስታይ ሓንቲ ጥራይ እያ፣ ከምዚኣ ጥራይ እያ። ሶ እዚኣ ምስ ወዳእኻስ፣ ምስ ገፍሐካስ እንታይ ትገብር? እዚ ግና እዚኣ ላይን ምስ ወዳእኻ ናብዚኣ ትኸይድ። ሰለስተ ግዜ ትጥቀመሉ ትኽእል። ሶ ከምዚ ቀይረዮ ማለት እዩ። ሶፋር ኣብዚኣ ጫፍ እየ ዘለኹ። ኣጸቢቑ ቀጥ ድብለን ነበረ፣ ቁርትለይ ግፍሕ ኢሉኒ ማለት እዩ። ምስኡ ከዓ ክልተ ዕጣቕ ኣለዉ። ከርእየክን እየ ጥዑይ ገይረ። ከምዚ ጌርካ ምስ ኣሰርካዮ ኩሉ እዚ፣ ድሕሪ እዚ ከዓ ትዕጠቆ። ሕጂ ዋላ ኣብ ገዛ ስቕ ኢልካ ኮፍ ክትብል ከለኻ ትኽደኖ ማለት እዩ። ነቲ ናትካ መዓንጣ ማለት እዩ። ሰጥ ሰጥ ኣብለልካ። ኩሉ ኦርጋን ገለመለ ንደገ ወፂኡ ዘሎ፣ ምስ ሓረስና ስለ ደይተኸናኸንናዮ ብኸምኡ ማለት እዩ። ሽዑ እዚ ከዓኒ እዚ ኩሉ ርኢኽንኦ፣ እዚ ኩሉ ቦታ ኣለዎ። ሶ ዋላ እዚ ደኣ እምበር ይግፋሕካ በዚ ጥራይ ትጥቀም ትኽእል ኢኻ። ሶ ብኸምኡ እየ ዝፈትየዮ። እቲ ናይ ሓራሳት ከዓ ዝበልኩኹም ከዓ እሱ ከዓ ናተን ከዓ ስፔሻል እዩ፣ ንዐን እዩ ዝስራሐለን፣ ፍሉይ ማለት እዩ። ሽዑ ወሊድካ ምስ ወዳእካ ከምዚ ናህና ከዓ እዚታት ትጥቀም ትኽእል ማለት እዩ። እውን ናይ ብሓቂ ጠቒሙና ኣነሲ። እንደገና ከዓ እዚ ናይ ሰለፈይ ከዓ ከርእየክን እየ። ንሱ ከዓ ክሰርሕ ከለኹ ኤክሰርሳይዝ እሱ ገብሮ ማለት እዩ። እሱ ከዓ ሰለፍካ ገለ ናብቲ ቦትኡ ይምለስ ማለት እዩ። እቲ ዝረጎድካዮ ገለ ማለት እዩ። ናይ ብሓቂ ፈትየዮ። ኤኒወይ ከምኡ እየ ክብለክን ደልየ። እዚ ክሮሰት ኣባይ ክትሪኦ ኢለ፣ ከምዚ ዝመስል፣ ክልተ ዕጣቕ ዘለዋ እያ ንዓይ ዘላትኒ ማለት እዩ። ናይ ብሓቂ፣ ናይ ብሓቂ ለውጢ ርእየሉ። ኣብ ዝመጽእ ግዜ ከዓኒ በብሓደ እንዳገበርኩ ከርእየክን እየ ከመይ ለውጢ ከም ዝገበርኩ። ናይ ብሓቂ እየ ዝብለክን፣ ኣጋኒነ ደይኮንኩ 10 ፓውንድ ኣጉዲለ ኣብዚኣ ወርሒ እዚኣ፣ ምስ ኩሉ ማለት እዩ። ኩሉ ሙሉ እንደገና፣ ከምቲ ዝበልኩኽን ኤክሰርሳይዝ ጀሚረ። ኤክሰርሳይዝ ክገብር ከለኹ ደርህፅ ጃኬት ኣለኒ። እንደገና ከዓ እዚ ናይ ሰለፍ ከዓ ኣለኒ። ናይዚ ታሕታይ ከብድኻ ከዓኒ እዚ ትሪኦ ዘለኹን እዚ ቢጫ፣ እሱ ብጣዕሚ እዩ ጽቡቕ። ቀጥ ኣቢሉ ይድሕዘካ፣ እንደገና የርህፀካ። እሱ ገብር ኤክሰርሳይዝ ክገብር ከለኹ ማለት እዩ። ኣብ ቀረባ ግዜ ናይ ዌይት ሎስ ቪድዮ ክንገብር ኢና እሞ ሼር ክገብሮ እየ ጥዑይ ገይረ። ድሕሬካ ኩሉ ግዜ ንቤተሰብና ኢና ግዜ ንህቦም። ድሕሬ ግና ይፍለጠካ ማለት እዩ። ምስ ዓበየልካ ገለ ደቅኻስ፣ ኦ፣ ቅድሚ ሕጂስ ንነብሰይ ኣልዓልኩን ሕጂ ከልዕል ገለ ትብል ማለት እዩ። ካብ ኩሉ ከዓ እዚ ምስ ረጎድካ ከዓ የጽላእካ እዩ ነብስኻ ከም ሰብ መጠን ማለት እዩ። ናይ ሎሚ ካልእ ኸ እንታይ ኣሎ ክነግረክን ዝደለኹ? ያ፣ እሳ ነይራ። ኤኒወይ፣ ከምቲ ዝበልኩኽን፣ ዝበዝሕ ግዜ ስለ ምስ ቆልዑት ነሕልፎ ዘለና ኣብ ገዛ ስለ ድምሃር ደለዉ፣ ብኸምኡ እየ ምጥዓም ስኢነ ንፖስት ደይገበርኩ። ብዝተኻእለኒ መጠን፣ ዋላ ሓንሳብ ዋላ ትኹን ኣብ ሰሙን ፖስት ክገብር ክፍትን እየ። ንስኻትክን ጥራይ ሳብስክራይብ ምግባር ኣይትሕመቓ። ክቡራት ኣሕዋተይ፣ እሞ እዚኣ ነይራ ናይ ሎሚ። ኣብ ዝመጽእ ግዜ ክሳዕ ዝርእየክን ደሓን ቀንያ።